ክቡራትን ክቡራንን ተዓዘብትና ካብቶም ዝሓለፉ 12 ዓመታት ጀሚሩ ንዓለም ለኸ ኩዕሶ እግሪ ብሓባር ዝሓዙ ንቢልዮናት ሰባት ዘሕጎሱን ዘንብዑን ክልተ ዓበይቲ ጀጋኑ ኣለውና። እዚ ሕቶዚ ኣብ ኩሉ ኩርናዕ ዓለም ኣብ ካፌታት ኣብ ስቴድየማትን ኣብ ማሕበራዊ መራኸብታትን ዕረፍቲ ዘይረኸበ ሕቶ እዩ። ሊዮኔል ሜሲ ዶ ወይስ ክርስቲያኖ ሮናልዶ? ገሊኦም ተፈጥሮ ዝዓደለቶ ተኣምረኛ ፍጡር እቲ ናይ መወዳእታ ኣልያን ሊዮኔል ሜሲ እዩ ዝበለጸ ይብሉ። ገሊኦም ድማ ብጻዕሪ ብስነ ስርዓትን ብደቂቕ ውሳነታትን ንስነ እምሮ ሰብኣዊ ዓቕሚ ዝሰገረም እቲ ናይ መወዳእታ ማሽን ክርስቲያኖ ሮናልዶ እዩ ይብሉ። እምበኣርከስ ክቡራትን ክቡራንን ተዓዘብትና ሎሚ ኣብዚ ቪድዮ እዚ ካብ በዝሒ ሽቶታት ጀሚርና ክሳብ ዋንጫ ዓለም ካብ ውልቃዊ ዓወታት ክሳብ እቲ ኣብ ውሽጢ ሜዳ ዘርእይዎ ናይ ፀወታ ጽልዋም ብቁጥርታትን ብስታቲስቲክስን ብምስናይ ፍርዲ ንዓኻትኩም ክንሓድጎ ኢና። ክሳብ መወዳእታ ምሳና ጽንሑ። ፈለማ ናብቲ ካብ ሮዛሪዮ ኣርጀንቲና ዝተበገሰ ንእሽቶይ ጎበዝ ክንከይድ። ሊዮኔል ሜሲ ኣብ 1987 ኣቆጻጽራ ኣውሮፓውያን ኣብታ ናይ ኢንዱስትሪ ከተማ ሮዛሪዮ ኣርጀንቲና እዩ ሓደ ተራ ሸቃጣይ ፋብሪካ ጆርጅ ሜሲን ሰራሕተኛ ጽሬት ዝነበረ ሲልያን ሊዮኔል ዝስሙ ህፃን ወለዱ። ሊዮኔል ገና ወዲ 5 ዓመት ከሉ እታ ኩዕሶ ምስ እግሩ ክትራኸብ ከላ ፍሉይ ነገር ከም ዘሎ ኩሉ ሰብ ይርዳእ ነይሩ። ንሱ ምስቶም ካብኡ ብዕድመ ዝዓበዩ ኣሕዋት ክጻወት ከሉ ንኩሎም አንቀጥቂጡ ክሓልፎምን ምስሊ ናይ ሓደ ዓብዪ ተኣምር ይረአን ነይሩ። እታ ብኩሉ ትፍቶ እናሓጉ ሲልያ ሓደ መዓልቲ ኣብ ዓለም ዝበለጸ ተጻዋታይ ክትከውን ኢኻ እናበለት ትንቢት ትነግሮን ናብ ልምምድ ተወስዶን ከም ዝነበረት እውን ይዝረብ። እንተኾነ ግን ሓደ ግዜ ህይወት ኩሉ ግዜ ጸቢብ መንገዲ ተዳልወልና። መሲ ወዲ 11 ዓመት ምስ ኮነ ሓደ ዘሕዝን ዜና ንስድራ ቤቱ ሰንበዶም። ሊዮኔል ሜሲ ብሰንኪ ጸገም ዕቤት ሆርሞን ኣካላቱ ክዓቢ ከም ዘይኽእል ተነገሮም። እቲ ሕክምና ኣብ ወርሒ $900 ይሓትት ከም ዝነበረን እዚ ድማ ካብ ዓቕሚ ስድራ ቤቱ ንላዕሊ ከም ዝኾነን ዝግለጽ። ናይ ዓዱ ክለባት እቲ ተውህቦ እኳ እንተፈለጣ ነቲ ናይ ሕክምና ወጻኢታት ክኸፍላ ግን ፈቓደኛታት ኣይነበራን። ኣብዚ ግዜ እዚ እምበኣር እቲ ናይ ዕድል ማዕጾ ዝተኸፈተሉ ኣብ ባርሴሎና ናይ ተጻወቲ መመልመሊ ዝነበረ ካርሎስ ሬዛክ ነቲ ናይ ዝሓፂር ቆልዓ ተኣምራዊ ዓቕሚ ምስ ረኣየ ግን ኣይተጠራጠረን። ባርሴሎና በቕልጣፈ ውዕሊ ክትፍርም ስለ ዝደለየት ካርሎስ ሬዛክ ኣብ ሓደ ቤት ምግቢ ኮይኑ ኣብ ዝረኸቦ ናይ ማዕዲ ወረቐት እዩ ነቲ ናይ መሲ ፈላማይ ውዕሊ ዝፈረመሉ። መሲ ንኩሉ ገዲፉ ናብታ ዘይፈልጣ ከተማ ባርሴሎና ድማ ተጓዓዘ። ለይቲ መርፍኦ ሆርሞን ኣብ እግሩ እናተዋግአ ድማ ሰላም የብል ነበር። እዚ ኩሉ ጻዕሩን ስቃይን ግን ከንቱ ክተርፍ ኣይከኣልን። ኣብ ላማስያ ማለት እውን ኣካዳሚ ተተካእቲ ባርሴሎና ዝዓበየ መሲ በቐልጣፈ ናብቲ ቀዳማይ ጋንታ ድማ ዓበየ። ሮናልዲኖ ሓዊሱ ኩሎም ዓበይቲ ተጻወቲ ባርሴሎና ድማ ብናይዚ ሓፂር ወዲ ጥበብ ተደነቑ። ካብ 2008 ክሳብ 2012 ኣቆጻጽራ ኣውሮፓውያን ዘሎ ግዜ መሲ ንዓለም ለኸ ኩዕሶ እግሪ ብባርድነት ዝሓዘሉ ወርቃዊ እዋን ነበረ። ፔፔ ጋርዲዮላ ንባርሴሎና ክመርሕ ከለው መሲ ፎሉስ ናይን ኮይኑ ዓለም ዘይረኣየቶ ናይ ፀወታ ቅዲ ረአየ። ሊዮኔል ሜሲ ኣብ ባርሴሎና ንጉስ ክኸውን ከሎ ኣብ ኣርጀንቲና ግን ናይ ደገ ተጻዋታይ እናተባህለ ይንቀፍ ነይሩ። ተወሳኺ እውን ብድሕሪኡ ክልተ ተኸታተልቲ ናይ ኮፓ ኣሜሪካ ፍጻመታት ብፍጹም ቅላዕ ክሽነፍ ክኢሉ። እቲ ጸቕጥን ስቃይን ካብ ዓቕሙ ንላዕሊ ምስ ኮነ ድማ ኣብ 2016 ኣቆጻጽራ ኣውሮፓውያን ንዓይ ሃገራዊት ጋንታ ኣርጀንቲና ምጭዋት ኣብዚ ኣብቂዐ ኢሉ ካብቲ ሃገራዊት ጋንታ ዓርሱ ምግላል ኣወጀ። መላእ ዓለም ሰንበደ። ህፃናት ኣርጀንቲና ከይወፅእ እናበኸዩ ለመንዎ። መሲ ግን ተስፋ ዝቆርጽ ተጻዋታይ ስለ ዘይነበረ ናብታ ሃገራዊት ጋንታ ከም ዝተመለሰ ብድጋሚ ኣወጀ። ሽኮነን ግጥም እውን ዝሓወሰ እዩ። ን5 ወይ 6 ተጻወቲ ብሓንሳበን ቀጥቂጡ ክሓልፎም ከሎም ሓደ ሰብ ዘይረኣዮ ናይ ምሕላፍ መስመር ፈጢሩ ንመጻውቱ ሽቶ ክፈጥርን ንሱ ተጻዋታይ ጥራሕ ዘይኮነስ ናይቲ ሜዳ ዳይሬክተር እዩ። ሊዮኔል ሜሲ ብታሪክ ኩዕሶ እግሪ ዝለዓለ ቁጥሪ ዘለዎም 8 ናይ ባሎንዶር ዋንጫታት ብምዕታር ፈላማ እዩ። ንነዊሕ ዓመታት ብሰንኪ ዋንጫ ዓለም ዘይምዕታሩ ክንቀፍ ድሕሪ ምጽናሕ ኣብ 2022 ኣቆጻጽራ ኣውሮፓውያን ሕዚ ድማ ናብቲ ካብ ማዴራ ፖርቹጋል ዝተበገሰ ብጥሜትን ድኽነትን ተሃኒጹ ሎሚ ናይ ዓለም ዓብዪ ክብርን ሃብትን ዘለዎ ጅግና ክነምርሐኩም ክርስቲያኖ ሮናልዶ ተፈጥሮ ዝሃበቶ ዓቕሚ ጥራሕ ዘይኮነስ ብጻዕሩን ብረሃጹን ባዕሉ ዝሃነጾ ኩሉ ጥበብ እዩ።
1985 ኣቆጻጽራ ኣውሮፓውያን ኣብታ ውሽጢ ውቅያኖስ እትርከብ ንእሽተይ ደሴት ማዴራ ፖርቹጋል ክርስቲያኖ ሮናልዶ ዶስ ሳንቶስ ኣቬሮ ካብ ሓደ መናፈሻታት ዝከናኸን ዝነበረም ኣልኮላዊ ኣቦን ካብ ሓንቲ ክትወልዶ እኳ ዝተጨነቐት ድኻ ኣደን ራብዓይ ውሉድ ኮይኑ ተወለደ። ስድራ ቤቱ ኣዝዮም ድኻታት ብምንባሮም ክርስቲያኖ ምስ ኣሕዋቱ ብሓንቲ ንእሽተይ ክፍሊ ይሓድር ነይሩ። ክርስቲያኖ ብዘይካ ኩዕሶ እግሪ ካሊእ መዘናግዒ ድማ ይነበረውን። ወዲ 12 ዓመት ምስ ኮነ ድማ እቲ ተውህብኡ ዝረኣየ ናይ ሊዝበን ስፖርቲንግ ክለብ ናብ ርእሰ ከተማ ክወስዶ ወሰነ። ክርስቲያኖ ካብ ስድራ ቤቱ ተፈልዩ ክኸይድ ከሉ ብጣዕሚ ይበክን ይሓዝንን ነይሩ። ኣብቲ ሓድሽ ቦታ ብሰንኪ ናይ ደሴት ተዘራርብኡ ይላገጽሉ ከም ዝነበሩ ድማ ይዝረብ። እቲ ናይ ብሕታውነት ስምዒትን ድኽነትን ግን ንክርስቲያኖ ሮናልዶ ኣየንበርክኹን። ብኣንጻሩ ኣብ ውሽጡ ሓደ ብርቱዕ ሓዊ ክነድድ ጀመረ። ኣብ 2003 ኣቆጻጽራ ኣውሮፓውያን ስፖርቲንግ ሊዝበን ምስ ማንቸስተር ዩናይትድ ምሕዝነታዊ ጾታ ኣብ ዘሳልጣሉ እዋን ሮናልዶ ነቶም ናይ ዩናይትድ ተኸላኸልቲ ብፍላይ ድማ ንጆን ኦሼ ብዘገርም ቅልጣፈን ቴክኒክን ኣጸጊሙሎም እዩ። ኣብቲ ጸወታ ሮናልዶ ዘረኣዮ ብቕዓት ዘሰንበዶም ተጻወቲ ማንቸስተር ዩናይትድ ኣብታ ዝምለሱላ ነፋሪት ኮይኖም ንኣሰልጣኒኦም ሰር ኣሌክስ ፈርጉሰን እዚ ቆልዓዚ ከይፈረመ ካብዚ ክንወፅ የብልናን ኢሎም ለመንዎ። እዚ ስዒቡ ድማ ሰር ኣሌክስ ፈርጉሰን ሮናልዶ ናብ ማንቸስተር ከም ዘምጽኦ ይንገር። እቲ ኣዝዩ ከቢድ ዝነበረ ቁፅሪ 7 ማልያ ድማ ክወሃቦ ኽኢሉ። ኣብ ትሕቲ ፈርጉሰን ኮይኑ ሮናልዶ ካብ ሓደ ብተንኰል ዝበዝሖ ናይ መስመር ተጻዋታይ ናብ ሓደ መወዳድርቲ ዘይብሉ ዓላሚ ሽቶ ተቐየረ። ኣብ 2008 ኣቆጻጽራ ኣውሮፓውያን ንማንቸስተር ዩናይትድ ሻምፒየንስ ሊግ ዘውዲ ጎናጸፈ። እዚ ስዒቡ ድማ ባላንዶር እውን ክዓትር ክኢሉ እዩ። ኣብ 2009 ኣቆጻጽራ ኣውሮፓውያን ክርስቲያኖ ሮናልዶ ብታሪክ ኩዕሶ እግሪ እቲ ዝለዓለ ናይ ምስግጋር ዋጋ ማለት እውን 80 ሚልዮን ፓውንድ ብምፍራም ናብ ሪያል ማድሪድ ተሰጋገረ። ኣብ ሳንቲያጎ በርናቦው 80,000 ሕዝቢ ክቕበሎ ከሎ ኣብ ታሪክ እቲ ዝለዓለ ቁፅሪ ነበረ። ክርስቲያኖ ሮናልዶ ንሃገሩ ፖርቹጋል መሪሑ ኣብ 2016 ኣቆጻጽራ ኣውሮፓውያን ናብ ዩሮ 2016 ፍጻመ በጽሐ። ኣብቲ ፍጻመ ብሰንኪ መጉዳእቲ ኣብ ፈላሞት ደቓይቕ ክወፅእ ከሎ እናበኸየ እዩ ተራእዩ። ግን ድማ ካብ ኩዓሳሱ ሮናልዶ ታሪክ እናጸሓፈ ዝኸደ ተጻዋታ እዩ። ክርስቲያኖ ሮናልዶ ማለት ማንም ሰብ ብትጋትን ብዘይሕለለ ጻዕርን ኣብ ጫፍ ዓለም ምብጻሕ ከም ዝኽእል ዘርአየ ህያው ናይ ዓወት ምስክር እዩ። ምባርከስ ክቡራትን ክቡራንን ተዓዘብትና ክልቲኦም ተጻወቲ ናይ ገዛእ ርእሶም ፍሉይ ጸጋን ታሪኽን ዘለዎም እዮም። መሲ እቲ ናይ ተፈጥሮ ተኣምር ክኸውን ከሎ ሮናልዶ ድማ እቲ ናይ ሰብኣዊ ጻዕሪ ጫፍ እዩ። እዞም ክልተ ጀጋኑ ኣብ ሓደ ዘመን ክጻወቱ ምርኣይና ንዓና ዓብዪ ዕድል እዩ። ክቡራትን ክቡራንን ተዓዘብትና ሕዚ ድማ እዚ ሕቶ ናባኹም ክንገድፎም። ንዓኻትኩም እቲ ናይ መወዳእታ ዝበለጸ ተጻዋታይ ኩዕሶ እግሪ መን እዩ ትብሉ? ሊዮኔል መሲ ወይስ ክርስቲያኖ ሮናልዶ? ስለምንታይ ሓሳብኩምን ምኽንያትኩምን ኣብ ኮሜንት ተሓፉሎም። ነዚ ቪድዮ እዚ እንተፈቲኹሞ ላይክ ምጥዋቕን ነዚ ናይ ዘመንና ዓብዪ ክትዕና መሓዙዝኩም ንኽበጽሕ ድማ ሼር ምግባርን ኣይትረስዑ። ከምዚኦም ዝበሉ ስፖርታውን መሰጥትን ታሪኻት ድማ ቀጻሊ ንኽበጽሕኹም ቻነልና ሰብስክራይብ ብምግባር ኣባለ ስድራና ኹኑ። ኣብ ዝቕጽል ቪድዮ ብኻሊእ ዘገርም ርእሰ ጉዳይ ክሳብ ንራኸብ ሰላም ደሓን ኩኑ።